ሓደ ሓረስታይ ንሓንቲ ጽብቕቲ በላሕን መስተውዓሊትን ጎርዞ ተመርዓወ። ሰብኣይን ሰበይትን ኣዝዮም ይፋቐሩን ይከባበሩን ነበሩ። ጎረቤቶም ድማ ሓንቲ ዝሸምገለት ወይ ከዓ ዝኣረገት ሰበይቲ እያ ዝነበረት። እንተኾነ እታ ሽማግለ ሰበይቲ ንሰበይቲ እቲ ሓረስታይ ስለ ዝጸልኣታ ስምዒታ ኣብ ገዛእ ርእሳ ክትሕዞ ኣይመረፀትን። ብቓላት ክትሃስያ ትደሊ ነበረት። ወትሩ ካብ ስራሕ ንገዛ ኣብ እትኣትወሉ ግዜ ኣብ ደገ ኮፍ ኢላ ብምጽባይ ሕማቕ ጸርፊ ትድርብየላ ነበረት። ኣብ ሓደ ኣጋጣሚ እታ ሰበይቲ እንታይ ዓይነት ሕፍረት ዘይብልክ ሰበይቲ ኢኺ ኣቦኺ ብልጽቲ ሰበይቲ ኮንኪ ንምሁራት ክትምርዓዊ ስለ ዝበሃገ ክትመሃሪ ናብ ወጻእ ሰዲድኪ ግን ኣዝዪ ኸዓሻ ስለ ዝኾንኪ ኣብ መወዳእታ ምስ ሓደ ናይቲ ከባቢ ሓረስታይ ተመርዒኺ ሕጂ ኣብቲ ረስሓት ዝመልኦ ሕርሻ ነዊሕ ሰዓታት እንስሳታት ትሕብሕቢ ኣለኺ ንስኺ ፍሽልቲ ሰበይቲ ኢኺ በለታ። ኣብ ካልእ ኣጋጣሚ እታ ሰበይቲ ብኣካል ጽብቕቲ ክትኮኒ ትኽእል ኢኺ ግን ኣዝዩ ጸሊም ሕብሪ እዩ ዘለኪ ልብኺ ብኹሉ ኣብ ዓለም ዘሎ ጓሓፍ መሊኡ ኣሎ ተደንግጺ ፈጺማ ክእለትን ዋጋን ዘይብልኪ ኢኺ እናበለት ብዙሕ ዝጎድቕ ቃላት ምድርባይ ቀጸለት። ይኹን እምበር በዓልቲ ቤት እቲ ሓረስታይ ኣዝያ ሕድእቲ ስለ ዝነበረት በቲ ጸርፊ ተሸጊራ ኣይትፈልጥን። ኣብ ክንዲ ተመሊሳ ትጸርፋ ሰላማዊትን ኩሉ ግዜ ፍሽኽታ ካብ ገጻ ዘይፍለን ነበረ። ነዊሕ ከይጸንሐት እታ ሰበይቲ ንሰበይቲ እቲ ሓረስታይ ንምሕራቕ ዝገበረቶ ኩሉ ጻዕሪ ስለ ዝፈሸለ ተስፋ ቆረጸት። እታ መንእሰይ ንምንታይ ንጸርፋ ብዕቱብ ክትወስዶ ከም ዘይከኣለት ምርዳእ ኣበያ። ሓደ መዓልቲ ናብታ ጎርዞ ቀሪባ ኩሉ ዓይነት ጸርፊ ጸሪፈኪ ክድርብየኪ ከለኹ ስለምንታይ ዘይትምልሲ በለታ። ሽዑ በዓልቲ ቤት እቲ ሓረስታይ ከምዚ ኢላ ተዛረበት። ሕቶ ክሓተኪ ይኽእል ድየ በለታ። ገለ ንብረት ክትብልኒ እንተደሊኹሞ ምቕባል እንተኣበየኪ እቲ ንብረት ምስ መን ይቀርብ ብምባል ሓተተታ። እታ ሰበይቲ ድማ ምሳይ ይተርፍ ኢላ መለሰትላ። በዓልቲ ቤት እቲ ሓረስታይ ፍሽኽ ድሕሪ ምባል ጽቡቕ ኣለኺ ጸርፍታትኪ ክሳብ ዘይተቐበልኩኺ ምሳኺ ይጸንሕ ማለት እዩ ኢላታ። እሞ ስለምንታይ ብዛዕባ ናተይ ዘይኮነ ነገር ክሽገር ብምባል መልሳ ቀጸለቶ። እዛ እንነብረላ ዓለም ሰባት ኣብ ነንሕድሕዶም ዝበኣሱላን ዝፈርዱላን ዝጸርፉላን ስፍራ ኮይና ኣላ። በርግጽ ካብዞም ጨካናት ሰባት ክንርሕቕ ኣይንኽእልን ኢና። እቶም ኣካል ሕብረተሰብና ኣብ ኩሉ ክህልው እዮም ግድን ኣብ መዓልታዊ ጉዕዞና ክገጥሙና እዮም። እቲ ንገብሮ ጌጋ ግን እዞም ሰባት ክጸርፉና ወይ ክላገጹልና ከለዉ ንሓርቕን ንቑጣዕን ኢና። ሕርቃን ማለት ነቲ ጸርፊ ትቕበሎ ኣለኻ ማለት እዩ። እቲ ሓቂ ግና እቲ ጸርፊ ናቶም ምዃኑን ኩሉ ግዜ ምስኦም ክጸንሕ ከም ዘለዎን ዘክር። ንብረትካ ስለ ዘይኮነ ምስ ኣምጽኡልካ እንዳተረበሽካ ኣይትቀበሎ ይብል። ክሬዲት ብርሃነ ሓጎስ ካብ ገጻት ፌስቡክ ምሳኽም ዝጸናሕኩ ማህደር እየ ይቐኒየለይ ላይክ ሰብስክራይብ እንዳገበርኩም ኣተባብዕኒ ክቡራት ሓዋተይ